ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ናይ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ ኣብዚ ህዝቢ ሶማል ግዳይ ከቢድን ዘሰቅቕን ሽበራዊ መጥቃዕቲ ኮይኑሉ ዘሎ እዋን ብስመይን ብስም መንግስትን ህዝብን ኤርትራ ዝተሰማዓኒ ዓሚቕ ሓዘን ንመንግስትን ህዝብን ሶማልያ እገልጽ ኢሉ። ህዝቢ ሶማል ነዚ ፈታኒ እዋን ብሓድነትን ጽንዓትን ከም ዝሓልፎ፣ ኣብ ልዕሊ ጀጀውቲ፣ ገበርቲ እከይን ሓይልታት ጥፍኣትን ድማ ከም ዝዕወት ዘለዎ ጽኑዕ እምነት ዝገለጸ ፕሬዚደንት ኢሳያስ፣ ኣብቲ መንግስቲ ሶማል ብመሪሕነት ፕሬዚደንት መሓመድ ዓብዱላሂ ንኣልሸባብን ኩሎም ካልኦት ተግባራት ሽበራን ሓንሳብን ንሓዋሩን ብምስዓር ዘላቒ ሰላምን ምርግጋእን ንምስፋን ዘካይዶ ቃልሲ መንግስትን ህዝብን ኤርትራ ኣብ ጎኑ ደው ከም ዝብሉ ኣረጋጊጹ። ብ14 ጥቅምቲ ኣብ ከተማ ሞቓድሾ ኣብ መኪና ዝተጸወደ ተፈንጀርቲ ብምብራዕ ዝተኻየደ መጥቃዕቲ ዝበዝሑ ሰላማውያን ዝርከብዎም ልዕሊ 300 ሰባት ከም ዝሞቱን ክንድኦም ዝኣኽሉ ከም ዝቖሰሉን ይዝከር። በዚ ድማ ኣብ ታሪኽ እታ ሃገር እቲ ዝበዝሐ ሰብኣዊ ክሳራ ዝወረደ ግብረ ሽበራዊ መጥቃዕቲ ኮይኑ ተመዝጊቡ ኣሎ። ሚኒስትሪ ጥዕና ብሰንኪ ኤድስ ዝስዕብ ሞት ናብ ባዶ ንምውራድን መልከፍቲ ኤችኣይቪ ንምቁጽጻርን ኣበርቲዑ ይነጥፍ ከም ዘሎ ይፍለጥ። ኣቐዲሙ 2.4 ሚእታዊት ዝነበረ መጠን ተሰከምቲ ናይቲ ቫይረስ ኣብ መወዳእታ 2015 ብዝተገብረ መጽናዕቲ ናብ 0.85 ሚእታዊት ክወርድ ምኽኣሉ ድማ መርኣያ ናይዚ እዩ። እዚ ውጽኢት እዚ ዘዘባብዕ እኳ እንተኾነ፣ እቲ ሕማም ገና ጥዕናዊ ብድሆ ስለ ዘሎ፣ እቲ ዝካየድ ጻዕሪ ክቕጽል ከም ዘለዎ ኣየማትእን። ኣብዚ መዳይ እዚ ተራ ማዕከናት ዜና ኣገዳሲ እዩ። ጋዜጠኛ ሸዊት ገብረብርሃን ተወሳኺ ጸብጻብ ኣለዋ። ኣብ ምግታእ መልከፍቲ ኤችኣይቪ ተመዝጊቡ ዘሎ ዓወት ዘተባብዕ እኳ እንተኾነ፣ ዘዛኒ ክኸውን ስለ ዘይግባእ፣ ተራ ማዕከናት ዜና ክዓዝዝ ኣብ ሚኒስትሪ ጥዕና ሓላፊ ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣዘኻኺሩ። ብ18 ጥቅምቲ ኣብ ኣዳራሽ ሃገር ሜድያ ንኣባላት ሚኒስትሪ ዜና ኣብ ዝሃቦ ኣስተምህሮ ዶክተር ኣርኣያ፣ ዝሓሸ ደረጃ ኣፍልጦን ባህርያዊ ለውጥን ተመዝጊቡ እኳ እንተሎ፣ ዝተርፍ ብዙሕ ምዃኑ ብምጥቃስ፣ ሞት ብሰንኪ ኤድስ ናብ ዜሮ ንምውራድን መልከፍቲ ናይቲ ቫይረስ ኣብ ኩሉ ክሊ ዕድመ ንምቁጽጻርን ኣብ ዝካየድ ዘሎ ዓቢ ዕማም፣ ምትሕብባር ናይ ኩሉ ኣካል ሕብረተሰብ ብሓፈሻ፣ ኣብ ማዕከናት ዜና ዝነጥፉ ድማ ብፍላይ ኣገዳሲ ምዃኑ ብሰፊሑ ኣረዲኡ። ኤችኣይቪ ጎዲሉ እዩ። ካብቲ ዝነበሮ ጎዲሉ፣ ሞት ነክዩ። ኣብቲ መልእኽቲ ዝያዳ ከተተኩሩለን ዘለኩም ነገራት እየን እዚአን። ሕጽር ኣቢለ ክስታይ ክደግመን። ሓደ፣ መልከፍቲ ኤችኣይቪ ዋላ ይጉደል እምበር፣ ሕጂ እውን ስግኣት ብምዃኑ ብዘይ ምቁራጽ ብዛዕባ ኤችኣይቪ ንዛረብ። ካልኣይ፣ ንሕብረተሰብ ነቲ ህሉው ኩነታት ኤችኣይቪ ብግቡእ ከም ዝርድኦ ምግባር። ስክፍታታት ገለ ህልወና ኸውን፣ ግን ብግቡእ ከም ዝርድኦ ምግባር። እቲ ኣገባብ ንዓኻትኩም ገድፈልኩም ማለት እዩ። ኢንተናድሎን ሓደ ካብቲ ኩሉ ግዜ ክንጽዕረሉ ዘለና ጉዳይ ምዃኑ ማለት እዩ። ኣብቲ ሜድያ ብዙሕ ኣቓልቦ ኣይረክብን ኣሎ። እዚ እውን ነምጻዮ፣ ጃስት ከም ኣጀንዳ ንስራዓዮ ነብሎ። ኤችኣይቪ ኤድስ ካብ ሃገርና ኮነ ካብ ዓለም ክጠፍእ እንተኾይኑ፣ ኩሉ ዜጋ ኩነታቱ ክፈልጥ ኣለዎ ዝበለ ዶክተር ኣርኣያ፣ ኣብ ሃገርና 255 ወለንታዊ መርመራ ዝካየደለን ማእከላት ጥዕና ተዋዲደን ኣገልግሎት ኣብ ምሃብ ስለ ዝርከባ፣ ዜጋታት ኩነታቶም ክፈልጡ ኣገዳስነቱ ዕዙዝ ምዃኑ ብምሕባር፣ ዝበዝሐ ተርእዮ ናይቲ ሕማም ኣብ ደቂ ኣንስትዮ ብምዃኑ፣ ካብ ኣደ ናብ ህጻን መልከፍቲ ንኸየጋጥም፣ ደቂ ኣንስትዮ ብሓፈሻ ነፍሰ ጡራት ድማ ብፍላይ ብኤችኣይቪ ከይልከፋ ልዑል ጥንቃቐ ከዘውትራን ግቡእ ሕክምናዊ ምክትታል ክገብራን ተላብዩ። ኣብዚ እዋን ኣብ ሃገርና 6 ሚእታዊት ህጻናት ዝርከብዎም 8712 ተጠቀምቲ መናውሒ ዕድመ መድሃኒት ከም ዘለዉ ዘነጸረ ዶክተር ኣርኣያ፣ 60 ሚእታዊት ኣብ ዞባ ማእከል፣ 10 ሚእታዊት ኣብ ዞባ ደቡብ፣ 11 ሚእታዊት ኣብ ዞባ ጋሽ ባርካ፣ 7 ሚእታዊት ኣብ ዞባ ዓንሰባ፣ 3 ሚእታዊት ኣብ ዞባ ሰሜናዊ ቀይሕ ባሕሪ፣ 2 ሚእታዊት ድማ ኣብ ዞባ ደቡባዊ ቀይሕ ባሕሪ ከም ዝርከቡ ገሊጹ። ሰባት መድሃኒቶም ብግቡእ እንድሕር ጀሚሮም ክነብሩ ይኽእሉ እዮም ማለት እዩ። ህይወቶም መርሑ፣ ደቆም ይዕብዩ፣ ሓዳሮም ይኣልዩ ማለት እዩ። ኣብ ኤርትራ እንታይ ይመስል ኣሎ ማለት እዩ? ብዝሒ ተጠቀምቲ ኤችኣይቪ ካብ 2005 ጀሚሩ ስጋብ ሕጂ መወዳእታ 2016 8700 ሰባት ኤኣርቪ ይወስዱ ኣለዉ ማለት እዩ። ካብኦም 4500 ደቂ ኣንስትዮ እየን፣ ተረፈ ደቂ ተባዕትዮ፣ 518 ድማ ህጻናት ትሕቲ 15 ዓመት እዮም ማለት እዩ። ተሳተፍቲ ብግደኦም ጎናዊ ሳዕቤን ናይቲ መድሃኒት፣ ከምኡውን ንግዳያት ኣድልዎን ተነጽሎን ንኸየጋጥም ብዛዕባ ክግበር ዘለዎ ጥንቃቐን ሜላታትን ርእይቶታትን ሕቶታትን ድሕሪ ምቕራብ ወለንታዊ መርመራ ደም ኣካይዶም። ሃገራዊ ማሕበር ደቂ ኣንስትዮ ኤርትራ ኩሉ መዳያዊ ዓቕሚ ኣባላቱ ንምሕያል ዝጀመሮ መደባት ብዝለዓለ ደረጃ ከም ዘቕጽሎ ፕሬዚደንት ናይቲ ማሕበር ገሊጻ። ወይዘሮ ተኻ ተስፋሚካኤል ነዚ ዝገለጸት ምስ ማእከል ትካላዊ ብቕዓት ኤርትራ ኣምባትካላ ብምትሕብባር ንኣስታት 220 ኣባላት ማሕበር ዝተዋህበ ኣብ ምሕደራ፣ ምብህሃልን መሪሕነትን ዘተኮረ ስልጠና ኣብ ዝተዛዘመሉ ኣጋጣሚ እዩ። ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ኣብ ዘስምዖ ቃል፣ እቲ ንሰለስተ ሰሙን ዝተዋህበ ስልጠና ብቐንዱ ኣብ ምሕደራዊ ውጥንን ምቕርሐ ስራሕን ዘተኮረ ምንባሩ ብምሕባር፣ ተሳተፍቲ ንዘርኣዮ ሱታፌ ሞጒሱ። ከም ኣካል ናይቲ ህዝቢ ስሉጥን ጽፉፍን ኣገልግሎት መጓዓዝያ ክረክብ ዝካየድ ዘሎ ጻዕሪ፣ ኩባንያ መጓዓዝያ ሓራት ኣብ መስመር ኣስመራ ፍሸይ ምራራ ኣገልግሎት ጀሚሩ ኣሎ። ንጸብጻብ ዓብደላ ኣማን፣ ዳናይት ገብረሂወት። ኩባንያ መጓዓዝያ ሓራት ዝርጋሕኡ ንምስፋሕ ብዘካይዶ ዘሎ ጻዕሪ፣ ካብን ናብን ኣስመራ ፍሸይ ምራራ ሓድሽ መስመር ብምኽፋት፣ ብ14 ጥቅምቲ ኣገልግሎት ክህብ ጀሚሩ። ኣብቲ ኩባንያ ሓላፊ ምውፋር ኣቶ ጽጋሃንስ ይትባረኽ ምስ ነበርቲ ፍሸይ ምራራ ኣብ ዝገበሮ ርክብ፣ ምኽፋት ናይቲ መስመር ኣካል ናይቲ መንግስቲ ኣብ ርሑቕ ገጠራት ዘሎ ጸገም መጓዓዝያ ንምቅላል ዘካይዶ ዘሎ ጻዕሪ ምዃኑ ብምጥቃስ፣ ኣብቲ መስመር ተመዲባ ንዘላ ኣውቶቡስ ብግቡእ ክጥቀሙላን ክከናኸንዋን ኣዘኻኺሩ። ኩባንያ መጓዓዝያ ከገልግል ከሎ ጽርግያ ኣብ ተጸረጎ ቦታ፣ ካብ ርሑቕን ቀረባን እንዳራኸበ ዝኸይድ ትካል እዩ። ንሕና ድማ ሕጂ ነዚ መገዲ እዚ ሰለስተ ኣርባዕተ ግዜ ንመጽናዕቲ ኢልና መጺና፣ ከነጽንዖ ጸኒሕና። ምክንያቱ እቲ ወጽዓ ናትኩም፣ ወጽዓ ናይዚ ህዝቢ ተራእዩ ማለት እዩ። ቆላሕታ መንግስቲ ስለ ዝገበረሉ፣ ብዝዓቕምና ተመላሊስና። ሕጂ ድማ ኩባንያ መጓዓዝያ ሓራት ማኪና ጀሚራሃልኩም ኣላ። ነዛ ማኪና እዚኣ ንጎ ንጎ እንዳኣረኹም መገዲ ከተጻጽሑላ ሓደ ላበወኩም። ኣመሓዳሪ ንኡስ ዞባ ጊንዳዕ ኣቶ ያሕያ ሓጅ ብወገኑ፣ ምምሕዳር ከባቢ ፍሸይ ምራራ ኣብ ክሊ ሃገራዊ ሕሩም ሕዛእቲ ስለ እትርከብን ቀጻሊ ዝናብን ምህማም መሬትን ስለ ዘጋጥም፣ ነበርቲ ኣብ ምክትታል እቲ ጽርግያ ክነጥፉን ማእቶታዊ ወፈራታት ከካይዱን ተላብዩ። ነበርቲ ድማ ኣቐዲሞም ክሳብ ኣስመራ ንሓደ ሰብ ክሳብ 200 ናቕፋ ክኸፍሉ ይግደዱ ምንባሮም፣ ሓራሳትን ሕሙማትን ናብ ትካል ጥዕና ንምብጻሕ እውን ክሽገሩ ምጽንሖም ብምዝካር፣ ምጅማር ኣገልግሎት ኩባንያ ሓራት ነዚ ዝፈትሕ ስለ ዝኾነ፣ ዝተባላሸወ መስመር ንምጽጋን ድሉዋት ምዃኖም ገሊጾም። ነፍሲ ወከፍ ሰብ ኣብ ገጠር ዘሎ ኹን ኣብ ከባቢ ከተማ ዘሎ ነፍሲ ወከፍ ዜጋ ብማዕረ ናይ ኣገልግሎት ናይ ምርካብ መሰል ንዜጋታት ዝብል ስለ ዝኾነ፣ እዚ ኸኣ መንግስቲ ኤርትራ ካብ ነዊሕ ዕላማ ሒዝዎ ዝጸንሐ መደብ ስለ ዝኾነ፣ ንሕና ኸኣ ከም ኩለን ዞባታትን ከም ኩለን ምምሕዳር ከባቢታትን ምብጻሕና ናይ ሎሚ መዓልቲ ፍሉይ እየ ዝሓስቦ። ምምሕዳር ከባቢ ፍሸይ ምራራ ሓንቲ ካብ 17 ምምሕዳር ከባቢ ንኡስ ዞባ ጊንዳዕ ኮይና፣ ካብ መስመር ኣስመራ ጋሕቴላይ ንሸነኽ ደቡባዊ ምዕራብ ኣስታት 25 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ መንደፈራ ነበርቲ ዓዲ ኢብራሂምን ዓዲ ለቕባን ብውሕጅ ንዝተባላሸወ ካብ ክለውሊዕ ናብ ዓዶም ዘእቱ ናይ ሓመድ ጽርግያ ብወፈራ ይጽግኑ ኣለዉ። ነዚ ኣብ 2016 ብህዝባዊ ወፈራ ዝተሰርሐ ናይ 4 ኪሎ ሜትር ተሪር ዓቐብ ዘለዎ 7 ኪሎ ሜትር ዝንውሓቱ ጽርግያ ንምጽጋንን ንምትዕርራይን መዓልታዊ ልዕሊ 300 ጉልበት ይወፍር ከም ዘሎ ነቲ ስራሕ ዝመርሑ ዘለዉ ኣመሓደርቲ ከባቢ ገሊጾም። እቲ ዕማም ምግፋሕን ምድልዳልን ጽርግያን ምኹዓት መስመር ውሕጅን ዘጠቓለለ ኮይኑ፣ ህዝቢ ብልዑል ተወፋይነት ይዓዪ ከም ዘሎ ወኪል ኤሪና ሓቢሩ። ነበርቲ ብወገኖም፣ እቲ ጽርግያ ኣብ ኩሉ ንጥፈታቶም ኣገዳሲ ስለ ዝኾነ፣ ዓቕምታቶም ኣወሃሂዶም ይጽግንዎ ከም ዘለዉ ብምብራህ፣ ንመሰረታዊ ፍታሕ ግን መንግስቲ ናይ ማሽነሪ ደገፍ ክገብረሎም ሓቲቶም። ካብ መንደፈራ ንሰሜናዊ ምብራቕ ልዕሊ 10 ኪሎ ሜትር ርሒቐን ዝርከባ ዓድታት ዓዲ ኣብርሃምን ዓዲ ለቕማን ኣስታት 800 ስድራ ቤታት ይነብርወን። ስዒቡ ዝቐርብ ኣህጉራዊ ዜናታት እዩ፣ ድሕሪ ዝሓጸር መሰጋገሪት። ኣብ ነፍሲ ወከፍ 5 ዓመታት ዝካየድ ዝዓበየ ፖለቲካዊ ፍጻመ ቻይና ምዃኑ ዝግለጽ ጉባኤ ዴሳዊ ሰልፊ ብ18 ጥቅምቲ ኣብ ከተማ ቤጂንግ ተጀሚሩ። ፕረዚደንት ሺ ጂንፒንግ ኣብ ዘስምዖ መኽፈቲ መደረ፣ ኣብ ዝሓለፈ ዓመታት ቻይና ኣብ ዝተፈላለየ መዳያት ንዝተጎናጸፈቶ ዓወታት ድሕሪ ምዝርዛር፣ ኣብዚ ሓድሽ ዘመን ቻይና እትኽተሎ ፖሊሲ ሓንቲ ካብ ሓያላት ሃገራት ዓለምና ክትከውን ኣኽኢልዋ ኣሎ ክብል ሓቢሩ። ልዕሊ 2000 ዝኾኑ ወከልቲ ህዝቢ ዝሳተፍዎ ጉባኤ ዴሳዊ ሰልፊ ቻይና፣ ንህልውን መጻእን መደባት ህዝባዊት ሪፓብሊክ ቻይና ኣመልኪቱ ሰፊሕ ክትዕ ከም ዘካይድ ይግለጽ። እዚ ንሰሙን መመላእታ ዝቕጽል ጉባኤ፣ መርሓ ጎደና ዝመጽእ 5 ዓመታት ቻይና ዝሕንጽጽ ብምዃኑ፣ ብህዝቢ እታ ሃገርን ዓለምን ልዑል ኣተኩሮ እዩ ዝግበረሉ። ብዘይካዚ፣ ኣባላት ፈጸምቲ ኣካልን ፕረዚደንት ሃገርን ክቕየሩ ወይ እውን ክቕጽሉ ኣብዚ ጉባኤ ከም ዝውሰን ይፍለጥ። ኣብ 2012 ኣብ ስልጣን ዝመጸ ፕረዚደንት ቻይና ሺ ጂንፒንግ፣ ከም ፕረዚደንት ሃገር ኮይኑ ክቕጽል ዘሎ ተኽእሎ ልዑል ምዃኑ እዮም ተንተንቲ ህሉው ኩነታት ቻይና ዝሕብሩ። በቲ ኣጋጣሚ፣ ፕረዚደንት ኢሳያስ ኣፈወርቂ ብስም ህዝባዊ ግንባር ንዴሞክራስን ፍትሕን ንፕረዚደንት ቻይና ሺ ጂንፒንግ ናይ ዮሃና መልእኽቲ ሰዲድሉ ምንባሩ ዝዝከር እዩ። ኢራን ኒውክሌሳዊ መደባታ ብዝምልከት ንዝተበጽሐ ስምምዕ ከተፍርሶ ከም እትኽእል ኣጠንቂቓ። ሃይማኖታዊ መራሕቲ ሃገር ኣያቶላ ዓሊ ኻሜኒ ብ18 ጥቅምቲ ኣብ ከተማ ጣህራን ኣብ ዝሃቦ መግለጺ፣ ኣሜሪካ ካብቲ ኣብ 2015 ዝተበጽሐ ስምምዕ እንተስሒባ፣ ሃገሩ እውን ብዘይ ወዓል ሕደር ከተፍርሶ ምዃና ኣነጺሩ። ኢራን ሓያላን ሃገራት ነቲ ስምምዕ ምስ ዘኽብርኦ ጥራይ ከም እተኽብሮ እቲ ሃይማኖታዊ መራሒ ብተወሳኺ ሓቢሩ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ካብቲ ስምምዕ ክትስሕብ ከም እትኽእል ድሕሪ ምግላጹ፣ ካብ ሓያሎ ሃገራት ተቃውሞ ይገጥሞ ከም ዘሎ እዩ ዝፍለጥ። ኣቐዲሙ ካብ ስምምዕ ምምካት ክሊማዊ ለውጢ ዝሰሓበ ምምሕዳር ፕሬዚደንት ትራምፕ፣ ካብ ውድብ ትምህርቲ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ እውን ተመሳሳሊ ስጉምቲ ከም ዝወስድ ምግላጹ ጸብጻባት ይጠቕሱ። ሓይልታት እስራኤል ብ18 ጥቅምቲ ኣብ ከተማታት ምዕራባዊ ገማግም ወታደራዊ ስርሒት ብምክያድ ብርክት ዝበለ ኣብያተ ጽሕፈት ከም ዝዓጸዉ ይቃላሕ ኣሎ። ዕላማ እቲ ኣብ ከተማታት ቤተልሔም፣ ሄብሮን፣ ናብሉስን ራማላህን ዝተኻየደ ስርሒት ጸጥታ ንምውሓስ ምዃኑ ሰብ መዚ ጸጥታ እስራኤል ሓቢሮም። በቲ ስርሒት ሓያሎ ኣብያተ ጽሕፈት ማዕከናት ዜና ፍልስጤም ከም እተዓጸወ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ መንጎ እቲ ስጉምቲ ዝተቃወሙ ፍልስጤማውያንን ሓይልታት ጸጥታ እስራኤልን ብዝተወልዐ ግጭት ዓሰርተታት ከም ዝቖሰሉ ተቓሊሑ። እቲ ስጉምቲ ኣብቲ ከባቢ ንዝጸንሐ ጸጥታዊ ወጥሪ መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይሕብሩ። እስራኤል ኣብቲ ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታት ምስፋራ ከይኣክል፣ ኣብ ልዕሊ ፍልስጤማውያን ተደጋጋሚ መጥቃዕትታት ከም እተካይድ ምስቲ ከባቢ ቅርበት ዘለዎም ወገናት ይወቕሱ። ብኣሜሪካ ዝድገፉ ተቃወምቲ ሓይልታት ሶርያ ንከተማ ራቓ ካብ ዳዕሽ ሙሉእ ብሙሉእ ከም ተቆጻጸርዋ ብ17 ጥቅምቲ ኣፍሊጦም። ኣፈኛ እቶም ዕጡቓት ኣብ ዝሃቦ ጋዜጣዊ መግለጺ፣ ነታ ካብ 2014 ርእሰ ከተማ ሽበራዊ ሓይሊ ዳዕሽ ኮይና ከተገልግል ዝጸንሐት ከተማ ድሕሪ ናይ ኣርባዕተ ኣዋርሕ ኲናት ነጻ ከም ዘውጽዋ ሓቢሩ። እቲ ኣፈኛ ወሲኹ፣ ኣብታ ከተማ ብዳዕሽ ዝተጸወደ ቦምብታትን ተፈንጃርን ናይ ምጽራግ ከምኡውን ዝተሓብኡ ኣባላት እቲ ሽበራዊ ሓይሊ ናይ ምህዳንን ንጥፈታት የካይዱ ከም ዘለዉ ገሊጹ። ኣብታ ከተማ ብዓሰርታት ዝቑጸሩ ዜጋታት ሃገራት ምዕራብ ዝርከብዎም ኣሽሓት ኣባላት ዳዕሽ ዓሪዶም ምጽንሖም ጸብጻባት ይሕብሩ። ተቃወምቲ ሓይልታት ሶርያ ነታ ከተማ ድሕሪ ምኽርዳኖም፣ ዕጡቓት ዳዕሽን ስድረኦምን ክወጹ ኣፍቂዶም ምንባሮም ዝጠቐሱ ጸብጻባት፣ ልዕሊ 3500 ከም ዝወጹ የረድኡ። ዳዕሽ ነታ ከተማ ብፈለማ 2014 ብምቁጽጻር ከም ርእሰ ከተማኡ ከም ዝኣወጀሉ ቀንዲ መዋፈሪት ዘካየዶ ሽበራዊ መጥቃዕትታት ገይርዎ ምጽንሑ ይፍለጥ። ብኣሜሪካ ዝድገፉ ተቃወምቲ ሓይልታት ሶርያ ብዘካይድዎ ዘለዉ መጥቃዕትታት ኣብ ትሕቲ ዳዕሽ ዝጸንሐ ልዕሊ 8,000 ትርብዒት ኪሎ ሜትር መሬት ነጻ ከም ዘውጽኡ ይግለጽ። ሚኒስትሪ ምክልኻል ኣሜሪካ ብኡ ዝድገፉ ዕጡቓት ሓይልታት ዒራቕን ሶርያን ኣብ ትሕቲ ዳዕሽ ንዝነበረ ልዕሊ 93,000 ትርብዒት ኪሎ ሜትር ነጻ ከውጽኡ ምኽኣሎም ብምግላጽ፣ ኣብቲ ዞባ ዘካየዶ ወታደራዊ ወፍሪ ዕዉት ምዃኑ እዩ ዝገልጽ ዘሎ። ፈረንሳን ቤልጅምን ግብረ ሽበራን ጥሩፍነትን ንምቅላስ ብሓባር ክሰርሓ ተረዳዲአን። ቀዳሞት ሚኒስትራት ክልቲአን ሃገራት ብ17 ጥቅምቲ ኣብ ከተማ ብራስለስ ኣብ ዝተራኸብሉ፣ ሃገራቶም ነቲ ተርእዮ ንምግታእ እትነጥፍ ናይ ሓባር ጉጅለ ከቑሙ ተሰማሚዖም። እቲ ስምምዕ ኣብ ቀረባ መጻኢ ተግባራዊ ከም ዝኸውን ዝሓበሩ እቶም ሚኒስትራት፣ ካልኦት ሃገራት ኤውሮጳ ተመሳሳሊ ስጉምቲ ክወስዳ ተማሕጺኖም። ኣብ ኤውሮጳ ብሓፈሻ፣ ፈረንሳ ድማ ብፍላይ ብዝካየድ ተደጋጋሚ ግብረ ሽበራዊ መጥቃዕትታት ሰብኣውን ጸጥታውን ክሳራ ከም ዝወርድ ጸብጻባት የረድኡ። ኣሜሪካን ባሕሬንን ናይ ኣስታት 4 ቢልዮን ዶላር ስምምዕ መሸጣ ኣጽዋር ከም ዝኸተማ ተቓሊዑ። ብመሰረት እቲ ኣብዚ ሳልስቲ ዝተበጽሐ ስምምዕ፣ ኣሜሪካ ንባሕሬን F-16 ዝዓይነተን ዝተራቐቓ ነፈርቲ ውግእ፣ ጸረ ታንኪ ሚሳይላትን ካልእ ኣጽዋርን ክትሸጠላ እያ። እዚ ውዕል እዚ ኣብ ዞባ ማእከላይ ምብራቕ ውድድር ሸመተ ኣጽዋር ከይስዕብ ስግኣት ሓያሎ ወገናት ኮይኑ ኣሎ።